ቅዋም ኤርትራ ብቅዋማዊ ባይቶ ብ23 ጉንበት 1997 ዝጸደቐ። ትሕዝቶ መቕድም ምዕራፍ 1 ሓፈሻዊ ድንጋጌታት፣ ምዕራፍ 2 ሃገራዊ ዕላማታትን መራሒ መትከላትን፣ ምዕራፍ 3 መሰረታዊ መሰላትን ሓርነታትን ግቡኣትን፣ ምዕራፍ 4 ሃገራዊ ባይቶ፣ ምዕራፍ 5 ፈጻሚ ኣካል፣ ምዕራፍ 6 ምምሕዳር ፍትሒ፣ ምዕራፍ 7 እተፈላለየ ድንጋጌታት። መቕድም ንሕና እዞም ብናይ ሓባር ቃልሲ ንመሰልናን ሓደ መጻኢናን ስሙር ሃገር ዝኾንና ህዝቢ ኤርትራ፣ ኣብቲ ንነዊሕን ዝናዊ ታሪኽ ዝተሰርሓሉን ሓርነታዊ ሰውራ ምእንቲ ናጽነትናን መሰልናን ህይወቶም ንዝበጀዉ ዓሰርተታት ኣሽሓት ጀጋኑ ሰማእታትናን ንጽንዓት ኩሎም ሓርበኛታት ኤርትራውያንን እናሞገስናን፣ ኣብቲ ዘውረሱና ናይ ሓድነትን ፍትሕን ተሪር ምድሪ ረጊጽናን፣ ነዚ ብብርቱዕ ገድሊ ዝተረኽበ ናጽነትን ሓድነትን ሰላምን ርግኣትን ምክልኻልን ድልድልትን ስልጥንትን ሃገር ብምህናጽ ምዕቃቡን ምምዕባሉን ቅዱስ ግቡእ ዜጋታት ምዃኑ ብምግንዛብ፣ ምዕብልቲ ሃገር ንምህናጽ እቲ ኣብ ሓርነታዊ ሰውራና ዘማዕበልናዮን ዘዐወተናን ናይ ሓድነትን ማዕርነትን ፍቕሪ ሓቅን ፍትሕን ርእሰ ምርኮሳን ፍቕሪ ስራሕን ክብርታት ሕመረት ሃገራዊ ክብርታትና ክኸውን ከም ዘለዎ ብምርዳእ፣ ናይ ሕብረተሰብና ጽቡቕ ናይ ኮማዊ ምትሕግጋዝ፣ ፍቕሪ ስድራ ቤት፣ ኣኽብሮት ንሽማግለታት፣ ሓድሕዳዊ ሓልዮትን ምክብባርን ያታዊ ክብርታት ምውራሱን ምስሳኑን ንምዕባለን ጥዕየትን ሕብረተሰብና ኣድላዪ ምዃኑ ብምምልካት፣ መሰል ዜጋታት፣ ሰብኣዊ ክብረት፣ ማዕርነትን ምዕሩይ ምዕባለን ዘውሕስ፣ ናይ ዜጋታት ነገራውን መንፈሳውን ድሌት ዝረውየሉ ኩነታት ዘጣጥሕ፣ ኣብ ድሌት ህዝብን ረብሕኡን ተሳትፎኡን እተመስረተ ዲሞክራሲያዊ ስርዓት ምትካል፣ ንቁጠባዊ ምዕባለ፣ ንማሕበራዊ ስኒትን ግስጋሰን መሰረት ምዃኑ ብምርግጋጽ፣ ቅያ ዝመልኦ ተሳትፎ ኤርትራውያን ደቂ ኣንስትዮ ኣብ ቃልስን ሓርነትን መሰልን፣ ከምኡውን ኣብዚ ቃልሲ እዚ ኣብ መንጎ ደቂ ኣንስትዮን ደቂ ተባዕትዮን ዝማዕበለ ኣብ ማዕርነትን ምክብባርን እተመስረተ ጽኑዕ ምሕዝነትን መሰረት ዘይንቕነቕ መብጽዓናን ቃልስናን ንማዕርነትን ምሕዝነትን ደቂ ኣንስትዮን ደቂ ተባዕትዮን ምዃኑ ብምግንዛብ፣ ንህይወትናን ህይወት መጻኢ ወለዶታትናን ዝሰርዕን ዝገዝእን፣ ፍትሕን ሰላምን ዘስፍን፣ ኣብ ዴሞክራስያውን ሃገራዊ ሓድነትን እተመስረተ፣ ግዝኣተ ሕጊ ዘንግስ ቅዋም ከም ኪዳን ኣብ መንጎናን ኣብ መንጎቲ ብፍታውና እነቑሞ መንግስትናን ክኸውን ብምድላይ፣ ሎሚ 23 ጉንበት 1997 ኣብዚ ታሪኻዊ ዕለት እዚ ድሕሪ ሰፊሕ ህዝባዊ ክትዕ ብመንገዲ ቅዋማዊ ባይቶ ከም ዝለዓለ ሕጊ ናጻን ሉዓላዊትን ሃገርና ኤርትራ ነዚ ሃገራዊ ቅዋም እዚ ብወግዒ ንቕበሎን ነጽድቖን ኣለና። ምዕራፍ 1 ሓፈሻዊ ድንጋጌታት። ዓንቀጽ 1 ሃገረ ኤርትራን ክሊ ግዝኣታን። ንኡስ ኣንቀጽ 1 ኤርትራ ዴሞክራስን ማሕበራዊ ፍትሕን ዝመሰረታ ብግዝኣተ ሕጊ እትመሓደር ናጻን ሉዓላዊትን ሃገር እያ። ንኡስ ኣንቀጽ 2 ሃገራዊ ግዝኣት ኤርትራ ነቲ ፍሉጥ ዝዶባቱ መሬት እንተላይ ማያዊ ክሉን ደሴታቱን ክሊ ኣየሩን የጠቓልል። ንኡስ ኣንቀጽ 3 ኣብ ሃገረ ኤርትራ ልኡላዊ ስልጣን ናይ ህዝቢ እዩ። እዚ ቅዋም እዚ ብዝእዝዞ ስርዓት ኣቢሉ ኸኣ ኣብ ግብሪ ይውዕል። ንኡስ ኣንቀጽ 4 እቲ ንልኡላዊ ስልጣን ህዝቢ ኤርትራ ወኪሉ ብዲሞክራሲያዊ ኣገባብ ዝምስረት መንግስቲ ኤርትራ ኣሳታፍን ድልዱልን ትካላት ብምህናጽ ንብቑዕ ዲሞክራሲያዊ ፖለቲካዊ ስርዓት መሰረት ይኸውን። ንኡስ ኣንቀጽ 5 ኤርትራ ብኣሃዱኣዊ መንግስቲ ናብ ዞባዊ ምምሕዳራት ተኸፋፊላ ትመሓደር። እቲ ዞባዊ ምምሕዳራት ዝህልዎ ኣቃውማን ስልጣንን ከኣ ብሕጊ ይውሰን። ኣንቀጽ 2 ልዕልና ቅዋም። ንኡስ ኣንቀጽ 1 እዚ ቅዋም እዚ ሕጋዊ መግለጺ ሉዓላውነት ህዝቢ ኤርትራ እዩ። ንኡስ ኣንቀጽ 2 እዚ ቅዋም እዚ መንግስቲ ዝምስረተሉን ዝምርሓሉን መሰረታዊ መትከላት የነጽርን ኣቃውምኡን ኣካይድኡን ይውስንን። በዚ ኸኣ ምንጪ ሕጋውነት መንግስትን መሰረት ንምሕላው መሰልን ክብረትን ዜጋታትን ከምኡውን መሰረት ንፍትሓዊ ኣመሓዳድራ ይኸውን። ንኡስ ኣንቀጽ 3 እዚ ቅዋም እዚ እቲ ዝለዓለ ሕግን ምንጪ ናይ ኩሉ ሕግታትን ሃገር ኤርትራ ስለ ዝኾነ፣ ኣንጻር ፊደሉን መንፈሱን ዝኸይድ ዝኾነ ይኹን ሕጊ፣ ትእዛዝ ወይ ተግባር ፍሩስ እዩ። ንኡስ ኣንቀጽ 4 ኩሎም ኣካላት መንግስትን ከምኡውን ኩሎም ማሕበራትን ትካላትን ዜጋታትን ነዚ ቅዋም እዚ እሙናት ክኾኑን ክምእዘዙን ኣብ ግብሪ ናይ ምውዓሉ ሓላፍነት ክስከሙን ኣለዎም። ንኡስ ኣንቀጽ 5 እዚ ቅዋም እዚ ኣብ ህዝብን ኣካላት መንግስትን ቅዋማዊ ባህሊ ንምምዕባልን መሰልን ግቡእን ዜጋታት ንምኽባርን መሰረት ይኸውን። ኣንቀጽ 3፣ ዜግነት። ንኡስ ኣንቀጽ 1፣ ካብ ኤርትራዊ ኣቦ ወይ ኤርትራዊት ኣደ እተወልደ ኤርትራዊ ዜጋ ብትውልዲ እዩ። ንኡስ ኣንቀጽ 2፣ ናይ ካልኦት ሃገራት ዜጋ ሕጊ ብዝውስኖ መሰረት ኤርትራዊ ዜግነት ክወስድ ይኽእል። ንኡስ ኣንቀጽ 3፣ ንዜግነት ዝምልከት ዝርዝር ሕግታትን ቅጥዕታትን ብሕጊ ይውሰን። ኣንቀጽ 4፣ ሃገራዊ ትእምርትታትን ቋንቋታትን። ንኡስ ኣንቀጽ 1፣ ሃገራዊት ባንዴራ ኤርትራ ወርቃዊ ኣቑጽልቲ ኣውሊዕ ዘለዋ፣ ቀጠልያን ቀይሕን ሰማያውን ዝምድራ እያ። ዝርዝራ ብሕጊ ይውሰን። ንኡስ ኣንቀጽ 2፣ ኤርትራ ንታሪኻን ሃንቀውታን ህዝባ ዘንጸባርቕ ብሕጊ ዝውሰን ሃገራዊ መዝሙርን ኣርማን ይህልዋ። ንኡስ ኣንቀጽ 3፣ ኣብ ኤርትራ ማዕርነት ኩሉ ኤርትራዊ ቋንቋታት እተሓለወ እዩ። ኣንቀጽ 5፣ ንጾታ ዝምልከት ኣጸሓሕፋ። እዚ ቅዋም እዚ ጾታዊ ኣጸሓሕፍኡ ብዘየገድስ፣ ኩሉ ኣንቀጻት ንኽልቲኡ ጾታታት ብማዕረ ይምልከት። ምዕራፍ 2፣ ሃገራዊ ዕላማታትን መራሒ መትከላትን። ኣንቀጽ 6፣ ሃገራዊ ሓድነትን ርግኣትን። ንኡስ ኣንቀጽ 1፣ ህዝብን መንግስትን ኤርትራ ስምርትን ስልጥንትን ሃገር ንምህናጽ ኣብ ዝገብርዎ ጻዕሪ፣ ንብዙሕነት ሕብረተሰብ ኤርትራ ኣብ ግምት ብምእታው፣ ሓድነት ኣብ ብዙሕነት ንዝብል መትከል ከም መራሒ መትከል ይወስድዎ። ንኡስ ኣንቀጽ 2፣ መንግስቲ ብተሳትፎ ኩሉ ዜጋ ብዲሞክራሲያዊ ልዝብን ሃገራዊ ሓባራዊ መረዳእታን ብምዕባልን ናይ ሓድነትን ማሕበራዊ ስኒትን ድልዱል ፖለቲካውን ባህላውን ሞራላውን ሰረት ብምህናጽ መሰረት ሃገራዊ ርግኣትን ምዕባለን የደልድል። ንኡስ ኣንቀጽ 3፣ መንግስቲ ብቑዓትን ኣሳተፍትን ትካላት ብምፍጣር ንእተመጣጠነ ቁጠባውን ማሕበራውን ምዕባለ ዘውሕስን ዘቀላጥፍን ምቹእ ሰላማውን ርጉእን ኩነታት የረጋግጽ። ኣንቀጽ 7፣ ዲሞክራሲያዊ መትከላት። ንኡስ ኣንቀጽ 1፣ ምርግጋጽ ሰፊሕን ንጡፍን ተሳትፎ ዜጋታት ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ከምኡውን ኣብ ባህላዊ ህይወት መሰረታዊ መትከል ሃገረ ኤርትራ እዩ። ንኡስ ኣንቀጽ 2፣ ኩሉ ንሰብኣዊ መሰላት ደቂ ኣንስትዮ ዝግህስ፣ ንተረአንን ተሳታፍነተንን ከኣ ዝድርትን ዝዕንቅፍን ተግባር ኩልኩል እዩ። ንኡስ ኣንቀጽ 3፣ ኣበይ ኣከባቢኡ ተበግሶን ተሳትፎን ህዝቢ ዘረጋግጽን ዘደንፍዕን ትካላት ይምስረት። ንኡስ ኣንቀጽ 4፣ ኩሉ ኤርትራዊ ብዘይ ኣፈላላይ፣ ብመሰረት ቅዋምን ኣብ ትሕቲኡ ዝድንገግ ሕግታትን ኣብ ኩሉ ናይ መሪሕነት ቦታ ንምስታፍ ማዕረ ዕድል ይህልዎ። ንኡስ ኣንቀጽ 5፣ ናይ መንግስትን ናይ ኩሉ ውድባትን ትካላትን ኣሰራርሓ ግሉጽን ተሓታትን ይኸውን። ንኡስ ኣንቀጽ 6፣ ኩሉ ፖለቲካዊ፣ ህዝባዊ ማሕበራትን ምንቅስቓሳትን ኣብ ኣወዳድብኡን ተግባራቱን ብመትከል ሃገራዊ ሓድነትን ዲሞክራስን ይምራሕ። ንኡስ ኣንቀጽ 7፣ መንግስቲ ናጻን ነቐፌታዊን ኣተሓሳስባ፣ ምጽውዋር፣ ሓበራዊ መረዳእታ ዝመለለይኡ ዲሞክራሲያዊ ፖለቲካዊ ባህሊ ንምምዕባል ምቹእ ኩነታት ይፈጥር። ኣንቀጽ 8፣ ቁጠባውን ማሕበራውን ምዕባለ። ንኡስ ኣንቀጽ 1፣ መንግስቲ ንመሰል ማሕበራዊ ፍትሕን ቁጠባዊ ምዕባለን ናይ ዜጋታት ዘዕግብ ኩነታት ንምፍጣርን ነገራውን መንፈሳውን ድሌታት ህዝቢ ንምርዋይን ይጽዕር። ንኡስ ኣንቀጽ 2፣ መንግስቲ ኣብ መላእ ሃገር ዝዝርጋሕ ምዕሩይን ቀጻልነት ዘለዎን ምዕባለ ንምምጻእ ይሰርሕ። ህዝቢ ብተሳትፎኡ መነባብርኡ ብቐጻሊ ንኸመሓይሽ ከኣ መንግስቲ ብዝከኣሎ ዘበለ ይጽዕር። ንኡስ ኣንቀጽ 3፣ መንግስቲ ሃብቲ መሬትን ባሕርን፣ ኣየርን ማይን ብውዱንን ቀጻልነት ብዘለዎን ንረብሓ ህልውን መጻእን ወለዶታት ብዘረጋግጽ መንገዲ ንኽመሓደር፣ ህዝቢ ድማ ኣብ ምሕላው ኣከባቢኡ ንኽሳተፍ ኣድላዪ ኩነታት ከጣጥሕ ሓላፍነት ኣለዎ። ኣንቀጽ 9፣ ሃገራዊ ባህሊ። ንኡስ ኣንቀጽ 1፣ መንግስቲ መግለጺ መንነትን ሓድነትን ግስጋሰን ህዝቢ ኤርትራ ዝኾነ ሃገራዊ ባህሊ ንምምዕባል ምቹእ ኩነታት ክፈጥርን ክድርኽን ሓላፍነት ይህልዎ። ንኡስ ኣንቀጽ 2፣ መንግስቲ ናይ ኮማዊ ሓልዮት፣ ፍቕሪ ስድራ ቤትን ክብርታትን የተባብዕ። ንኡስ ኣንቀጽ 3፣ መንግስቲ ስነ ጥበባት፣ ስነ ፍልጠት፣ ቴክኖሎጂን ስፖርትን ዝድንፍዓሉ፣ ክኢላታት ብሓርነት ዝዓይሉን መሃዝነቶም ዝገልጹሉን ምቹእ ኩነታት ንምፍጣር ይጽዕር። ኣንቀጽ 10፣ ብቑዕ ፍርዳዊ ስርዓት። ንኡስ ኣንቀጽ 1፣ ፍርዳዊ ስርዓት ኤርትራ ብቕዋምን ብሕግን ዝምራሕ፣ ናጻን ብቑዕን ተሓታትን ይኸውን። ንኡስ ኣንቀጽ 2፣ ኣብያተ ፍርዲ ንቕልጡፍን ርትዓውን ብያነ ዘገልግል፣ ህዝቢ ብቐሊሉ ዝርድኦን ዝጥቀመሉን ስርዓት ይህልዎ። ንኡስ ኣንቀጽ 3፣ ኣብያተ ፍርዲ ካብ ብልሽውናን ኣድልዎን ሓራ ይኾኑ፣ ንኹሉ ብዘይ ኣፈላላይ ዝዳኒ ክኸውን ሓላፍነት ይስከም። ንኡስ ኣንቀጽ 4፣ መንግስቲ ጉዳያትን ክርክራትን ብፍትሓዊ መንገዲ ብሽምግልናን ብዕርቅን ክፍታሕ የተባብዕ። ኣንቀጽ 11፣ ብቑዕ ምምሕዳር። ንኡስ ኣንቀጽ 1፣ ኣብ ኤርትራ ዝህሉ ምምሕዳር ንህዝቢ ዘገልግል ብቑዕ ትካላት ዘለዎ ስሉጥን ተሓታትን ይኸውን። ንኡስ ኣንቀጽ 2፣ ኩሉ ምምሕዳራዊ ትካል ካብ ብልሽውናን ካብ ኣድልዎን ካብ ምድንጓይን ሓራ ኮይኑ ንህዝቢ ስሉጥን ርትዓውን ኣገልግሎት ይህብ። ኣንቀጽ 12፣ ሃገራዊ ምክልኻልን ጸጥታን። ንኡስ ኣንቀጽ 1፣ ሓይልታት ምክልኻልን ጸጥታን ኤርትራ ንቕዋምን ብኡ መሰረት ንዝቐውም መንግስትን እሙናት ይኾኑን ይእዘዙን። ንኡስ ኣንቀጽ 2፣ ሓይልታት ምክልኻልን ጸጥታን ካብ ሕብረተሰብ ዘይተነጸሉ ኣፍረይትን ኣኽበርቲ ህዝብን ክኾኑ ኣለዎም። ንኡስ ኣንቀጽ 3፣ ሓይልታት ምክልኻልን ጸጥታን ብሕጊ ዝግዝኡ ተሓተትትን ብቑዓትን ክኾኑ ኣለዎም። ንኡስ ኣንቀጽ 4፣ ምክልኻልን ጸጥታን ኤርትራ ኣብ ህዝብን ተሳትፎኡን እተመስረተ እዩ። ኣንቀጽ 13፣ ፖሊሲ ወጻኢ። ናይ ኤርትራ ናይ ወጻኢ ፖሊሲ ኣብ ናጽነትን ሉዓላውነትን ሃገር፣ ከምኡውን ኣብ ረብሓ ዞባውን ኣህጉራውን ሰላም፣ ምትሕግጋዝ፣ ምርግጋእን ምዕባለን እተመስረተ እዩ። ምዕራፍ 3፣ መሰረታዊ መሰላትን ሓርነታትን ግቡኣትን። ኣንቀጽ 14፣ ማዕርነት ኣብ ቅድሚ ሕጊ። ንኡስ ኣንቀጽ 1፣ ኩሉ ሰብ ኣብ ቅድሚ ሕጊ ማዕረ እዩ። ንኡስ ኣንቀጽ 2፣ ኣንጻር ዝኾነ ይኹን ሰብ ኣብ ዓሌት፣ ኣብ ኤትኒካዊ መበቆል፣ ኣብ ሕብሪ፣ ኣብ ጾታ፣ ኣብ ቋንቋ፣ ኣብ ሃይማኖት፣ ኣብ ስንክልና፣ ኣብ ዕድመ፣ ኣብ ፖለቲካዊ ኣረኣእያ ወይ ኣብ ማሕበራውን ቁጠባውን ደረጃን ካልእ ዘይግቡእ ረቋሒታትን እተመስረተ ኣድልዎ ኣይግበርን። ንኡስ ኣንቀጽ 3፣ ሃገራዊ ባይቶ ኣብ ሕብረተሰብ ንዘሎ ዘይምዕሩይነት ንምውጋድ ዝሕግዝ ሕግታት የውጽእ። ኣንቀጽ 15፣ መሰል ህይወትን ናጽነትን። ንኡስ ኣንቀጽ 1፣ ዝኾነ ሰብ ብዘይግቡእ ሕጋዊ መስርሕ ህይወቱ ኣይስእንን። ንኡስ ኣንቀጽ 2፣ ዝኾነ ሰብ ብዘይግቡእ ሕጋዊ መስርሕ ናጽነቱ ኣይንፈግን። ኣንቀጽ 16፣ መሰል ሰብኣዊ ክብረት። ንኡስ ኣንቀጽ 1፣ ናይ ዝኾነ ሰብ ሰብኣዊ ክብረት ኣይድፈርን። ንኡስ ኣንቀጽ 2፣ ንዝኾነ ሰብ ምስቓይ፣ ብጭካነን ውርደትን ዘይሰብኣዊ መገድን ምሓዝን ምቕጻዕን ክልኩል እዩ። ንኡስ ኣንቀጽ 3፣ ዝኾነ ሰብ ብግልያነት ወይ ብግዲ ብምዕሳብ ክቑረን ወይ እውን ሕጊ ብዘየፍቅዶ ብሓይሊ ክዓዪ ኣይፍቀድን። ኣንቀጽ 17፣ ማእሰርትን ቀይድን ፍትሓዊ ፍርድን። ንኡስ ኣንቀጽ 1፣ ንዝኾነ ሰብ ብዘይግቡእ ሕጋዊ መስርሕ ምእሳር ወይ ምቕያድ ኣይፍቀድን። ንኡስ ኣንቀጽ 2፣ ዝኾነ ሰብ ገበን ፈጺሙ ኣብ እተባህለሉ እዋን ኣብ ግብሪ ብዘይወዓለ ሓድሽ ሕጊ ኣይክሰስን ኣይቅጻዕን። ንኡስ ኣንቀጽ 3፣ ዝኾነ ሰብ ምኽንያት መእሰሪኡን ምስ ተኣስረ ዘለዎ መሰልን ብዝርድኦ ቋንቋ ክግለጸሉ ይግባእ። ንኡስ ኣንቀጽ 4፣ እተኣስረ ሰብ ኣብ ውሽጢ 48 ሰዓት ወይ ከምኡ ንምግባር ዘይከኣለሉ ቅቡል ምኽንያት ምስ ዝህሉ ድማ ኣብ ዝሓጸረ ግዜ ኣብ ቅድሚ ቤት ፍርዲ ክቐርብ ኣለዎ። ብዘይ ትእዛዝ ቤት ፍርዲ ኸኣ ካብኡ ንላዕሊ ክተሓዝ ኣይክእልን። ንኡስ ኣንቀጽ 5፣ ኩሉ ሰብ ናብ ቤት ፍርዲ ብኣካል ንምቕራብ መሰል ጥርዓን ኣለዎ። እቲ ዝኣሰረ በዓል ስልጣን ንእሱር ናብ ቤት ፍርዲ ምስ ዘየቕርቦን ምኽንያት መእሰሪኡ ምስ ዘየቕርብን፣ ቤት ፍርዲ ነቲ ጥርዓን ተቐቢሉ እሱር ክለቅቕ ይእዝዝ። ንኡስ ኣንቀጽ 6፣ ዝኾነ ሰብ ጉዳዩ ኣብ ቤት ፍርዲ ብፍትሓውን ብቕልጡፍን ግሉጽን መገድን ክስማዕ መሰል ኣለዎ። ቤት ፍርዲ ሓደ ጉዳይ ኣብ ሓደ ፍትሓውን ዲሞክራሲያውን ሕብረተሰብ ብምኽንያት ስነ ምግባር ወይ ብምኽንያት ሃገራዊ ጸጥታ ብግህዶ ክስማዕ ዘይብሉ ምስ ዝኸውን፣ ንማዕከናት ዜናን ንህዝብን ካብ ምሉእ ወይ ክፋል ናይቲ ጉዳይ ክእግዶም ይኽእል። ንኡስ ኣንቀጽ 7፣ ክሱስ ብቤት ፍርዲ ገበነኛ ምዃኑ ክሳዕ ዝረጋገጽ ከም ንጹህ ይውሰድ፣ ክቕጻዕ ኸኣ ኣይክእልን። ንኡስ ኣንቀጽ 8፣ ክሱስ ብዝተፈርደ መሰል ይግባይ ይህልዎ፣ በቲ እተፈርደሉ ጉዳይ ከኣ ከም ብሓድሽ ኣይክሰስን። ኣንቀጽ 18፣ መሰል ብሕትውና። ንኡስ ኣንቀጽ 1፣ ኩሉ ሰብ መሰል ብሕትውና ኣለዎ። ንኡስ ኣንቀጽ 2፣ ሀ፣ ዝኾነ ሰብ ብዘይ ግቡእ ምኽንያት ኣካላቱ ክፍተሽ፣ ቤቱ ወይ ንብረቱ ክጉርጎር ወይ ክእቶ፣ ከምኡውን ርክባቱን መጽሓፉን ካልእ ንብረቱን ክድፈር ኣይፍቀድን። ለ። ምፍታሽ ዘፍቅድ ትእዛዝ ቤት ፍርዲ፣ ነቲ ዝፍተሽ ቦታን ዝተሓዝ ሰብን ንብረትን ዝገልጽ ብማሕላ እተደገፈ ምኽኑይ ጥርጠራ ምስ ዝህሉ ጥራይ ይወሃብ። ዓንቀጽ 19። ሓርነት ሕልና፣ እምነት፣ ምግላጽ ርእይቶ፣ ምንቅስቓስ፣ ምእካብን ምውዳብን። ንኡስ ኣንቀጽ 1፣ ኩሉ ሰብ ናይ ሓሳብ፣ ናይ ሕልና እምነትን ሓርነትን ኣለዎ። ንኡስ ኣንቀጽ 2፣ ኩሉ ሰብ ናይ ምዝራብን ሓሳብ ምግላጽን ናይ ፕረስን ካልኦት ማዕከናትን ሓርነት ኣለዎ። ንኡስ ኣንቀጽ 3፣ ኩሉ ዜጋ ሓበሬታ ናይ ምርካብ መሰል ኣለዎ። ንኡስ ኣንቀጽ 4፣ ኩሉ ሰብ ዝኾነ ሃይማኖት ናይ ምኽታልን ምዝውታርን መሰል ኣለዎ። ንኡስ ኣንቀጽ 5፣ ኩሉ ሰብ ብሰላማዊ መንገዲ ናይ ምእካብን ሰላማዊ ሰልፊ ናይ ምግባርን መሰል ኣለዎ። ንኡስ ኣንቀጽ 6፣ ኩሉ ዜጋ ንፖለቲካዊ፣ ማሕበራዊ፣ ቁጠባውን ባህላውን ዕላማታት ውድባት ከቕውም መሰል ኣለዎ። ንኡስ ኣንቀጽ 7፣ ኩሉ ዜጋ ዝኾነ ዜጋ ሕጋዊ ሞያን ጥበብን ከካይድን ከዘውትርን መሰል ኣለዎ። ንኡስ ኣንቀጽ 8፣ ኩሉ ዜጋ ኣብ መላእ ኤርትራ ብሓርነት ናይ ምንቅስቓስን ኣብ ዝኾነ ክፍሊ ኤርትራ ናይ ምንባርን መሰል ኣለዎ። ንኡስ ኣንቀጽ 9፣ ኩሉ ዜጋ ካብ ኤርትራ ናይ ምውጻእን ናብ ኤርትራ ናይ ምምላስን ፓስፖርት ወይ ካልእ ሰነዳት መገሻ ናይ ምርካብን መሰል ኣለዎ። ዓንቀጽ 20፣ መሰል ምድማጽን ኣብ ምርጫ ምውድዳርን። ኩሉ ዜጋ ሕጊ ምርጫ ብዘፍቅዶ መሰረት ክመርጽን ኣብ ምርጫ ክወዳደርን መሰል ኣለዎ። ዓንቀጽ 21፣ ቁጠባዊ፣ ማሕበራዊ፣ ባህላዊ መሰላትን ሓላፍነታትን። ንኡስ ኣንቀጽ 1፣ ኩሉ ዜጋ ብመንግስቲ ብዝወሃብ ማሕበራዊ ኣገልግሎት ናይ ምጥቃም ማዕረ መሰል ኣለዎ። መንግስቲ ኸኣ ናይ ጥዕና፣ ናይ ትምህርቲ፣ ናይ ባህልን ካልእን ኣገልግሎታትን ናብ ኩሉ ምእንቲ ክባጻሕ ብዘለዎ ዓቕሚ ይጽዕር። ንኡስ ኣንቀጽ 2፣ መንግስቲ ዓቕሙ ክሳዕ ዘፍቅደሉ ናይ ዜጋታት፣ ብፍላይ ከኣ ጽጉማት ዜጋታት ማሕበራዊ ድሕነት የረጋግጽ። ንኡስ ኣንቀጽ 3፣ ኩሉ ዜጋ ኣብ ቁጠባዊ ንጥፈታት ብሓርነት ክሳተፍን ዝመረጾ ሕጋዊ ስራሕ ወይ ዋኒን ከካይድን መሰል ኣለዎ። ንኡስ ኣንቀጽ 4፣ መንግስትን ሕብረተሰብን ታሪኻውን ባህላውን ውርሻታትን ቅርስታትን ንምልላይን ምዕቃብን፣ ከከም ኣድላይነቱ ድማ ንምምዕባሉን ከምኡውን ንምትሕልላፉ ሓላፍነት ኣለዎ። ንምዕባለ ስነ ጥበብ፣ ስነ ፍልጠት፣ ስነ ኪነትን ስፖርትን ምቹእ ኩነታት ብምፍጣር ከኣ ተሳታፍነት ዜጋታት የተባብዕ። ንኡስ ኣንቀጽ 5፣ ሃገራዊ ባይቶ ማሕበራዊ ድሕነት ዜጋታት፣ መሰላትን ኩነታትን ዕዮን ካልእ ኣብዚ ዓንቀጽ እዚ እተጠቕሰ መሰላትን ንምርግጋጽን ንምትግባርን ሕግታት የውጽእ። ዓንቀጽ 22፣ ስድራ ቤት። ንኡስ ኣንቀጽ 1፣ ስድራ ቤት ናይ ሕብረተሰብ ባህርያዊትን መሰረታዊትን ኣሃዱ እያ። ብሕብረተሰብን መንግስትን ከኣ ክትሕሎን ክትሕብሓብን ይግባእ። ንኡስ ኣንቀጽ 2፣ ብሕጊ ዝኣኸሉ ሰብኣይን ሰበይትን ብናጻን ብምሉእ ፈቓዶምን ብዘይ ዝኾኑ ኣድልዎን ክምርዓውን ስድራ ቤት ክምስርቱን መሰል ኣለዎም። ኣብ ኩሉ ጉዳይ ስድራ ቤት ከኣ ማዕረ መሰልን ግቡእን ኣለዎም። ንኡስ ኣንቀጽ 3፣ ወለዲ ንደቆም ብግቡእ እናኾስኮሱን እናተኸናኸኑን ከዕብይዎም መሰልን ግዴታን ኣለዎም። ውሉዳት ከኣ ብግድኦም ንወለዶም ከኽብሩን ምስ ዝሽምግሉ ክሕግዝዎምን መሰሎምን ግዴትኦምን እዩ። ዓንቀጽ 23፣ መሰል ንብረት። ንኡስ ኣንቀጽ 1፣ ኣብ ናይዚ ዓንቀጽ እዚ ንኡስ ኣንቀጽ 2 እተደንገገ ከም ዘለዎ ኮይኑ፣ ዝኾነ ዜጋ ኣብ ዝኾነ ክፍሊ ኤርትራ ብውልቂ ወይ ብሓባር ምስ ካልኦት ንብረት ንምጥራይን ንወረስቱ ንምትሕልላፍን መሰል ኣለዎ። ንኡስ ኣንቀጽ 2፣ መሬትን ኩሉ ባህርያዊ ሃብትን ንብረት መንግስቲ ኮይኑ፣ ዜጋታት ኣብ መሬት ዝህልዎም ናይ ተጠቃምነት መሰል ብሕጊ ይውሰን። ንኡስ ኣንቀጽ 3፣ መንግስቲ ምእንቲ ሃገራዊ ረብሓን ጥቕሚ ህዝብን ብግቡእ ሕጋዊ መስርሕ ዝግባእ ካሕሳ ብምኽፋል ንብረት ክወስድ ይኽእል። ዓንቀጽ 24፣ ምምሕዳራዊ ፍትሒ። ንኡስ ኣንቀጽ 1፣ ዝኾነ ምምሕዳራዊ ጉዳይ ዘለዎ ሰብ በቲ ዝምልከቶ ምምሕዳራዊ በዓል ስልጣን ብኣኽብሮት ክስማዕን ቅልጡፍን ርትዓውን መልሲ ክረክብን መሰል ኣለዎ። ንኡስ ኣንቀጽ 2፣ ዝኾነ ምምሕዳራዊ ጉዳይ ዘለዎ ሰብ መሰላቱ ወይ ረብሓታቱ ምስ ዝትንከፍ ወይ ምስ ዝሕደግ ግቡእ ምምሕዳራዊ መእረምታ ክግበረሉ መሰል ኣለዎ። ዓንቀጽ 25፣ ግቡእ ዜጋታት። ኩሉ ዜጋ እዚ ዝስዕብ ግቡኣት ኣለዎ። ንኡስ ኣንቀጽ 1፣ ንኤርትራ እሙን ምዃን፣ ንምዕባሌኣን ንራህዋኣን ከኣ ምስራሕ። ንኡስ ኣንቀጽ 2፣ ንምክልኻል ሃገር ድሉው ምዃን። ንኡስ ኣንቀጽ 3፣ ሃገራዊ ኣገልግሎት ምፍጻም። ንኡስ ኣንቀጽ 4፣ ሃገራዊ ሓድነት ምድንፋዕ። ንኡስ ኣንቀጽ 5፣ ንቅዋም ምኽባርን ምክልኻልን። ንኡስ ኣንቀጽ 6፣ ናይ ካልኦት መሰል ምኽባርን። ንኡስ ኣንቀጽ 7፣ ብሕጊ ዝእዘዙ ግቡኣት ምፍጻምን። ኣንቀጽ 26፣ ደረት መሰረታዊ መሰላትን ሓርነታትን። ንኡስ ኣንቀጽ 1፣ በዚ ቅዋም እዚ ዝተዋሕሰ መሰረታዊ መሰላትን ሓርነታትን ንረብሓ ሃገራዊ ጸጥታ፣ ንህዝባዊ ድሕነት ወይ ንቁጠባዊ ድሕነት ሃገር፣ ንምሕላው ስነ ምግባርን ጥዕናን፣ ንምክልኻል ዕግርግር ወይ ገበን፣ ንምዕቃብ መሰልን ሓርነታትን ካልኦት ተባሂሉ ክድረት ይከኣል። ንኡስ ኣንቀጽ 2፣ በዚ ቅዋም እዚ ንእተዋሕሰ መሰረታዊ መሰላትን ሓርነታትን ዝድርት ዝኾነ ሕጊ፣ ሀ፣ ምስ መትከላት ዲሞክራስን ፍትሕን ዝሳነ፣ ለ፣ ሓፈሻዊ ተፈጻምነት ዝህልዎን ንቐንዲ ትሕዝቶ ናይቲ ኣብ ሕቶ ዘሎ መሰል ዘየወግድን፣ ሐ፣ ናይቲ ምድራት ትሕዝቶ ብንጹር ዝገልጽን እቲ ናይ ምድራት መዝነት ተመስረተሉ ናይዚ ቅዋም እዚ ዓንቀጽ ዝረቁሕን ክኸውን ኣለዎ። ንኡስ ኣንቀጽ 3፣ ናይዚ ዓንቀጽ እዚ ንኡስ ኣንቀጽ 1፣ ኣብ ናይዚ ቅዋም እዚ ዓንቀጻት 14፣ ንኡስ ኣንቀጽ 1ን 2ን፣ 15፣ 16፣ 17፣ ንኡስ ኣንቀጽ 2፣ 5፣ 7ን 8ን፣ 19፣ ንኡስ ኣንቀጽ 1 ንእተደንገገ መሰላትን ሓርነትን ክድርት ኣይፍቀድን። ዓንቀጽ 27፣ ህጹጽ ኩነታት። ንኡስ ኣንቀጽ 1፣ ድሕነት ሃገር፣ ጸጥታን ርግኣትን መንግስቲ ብኲናት፣ ብወራር፣ ብሓፈሻዊ ህውከትን ኣብ ሓደጋ ምስ ዝኣቱ ወይ ኣብ እዋን ባህርያዊ ሓደጋ፣ ፕሬዚደንት ኣብ ወግዓዊ ጋዜጣ ኣብ መላእ ኤርትራ ወይ ኣብ ገለ ክፋል ህጹጽ ኩነታት ከም ዘሎ ክእውጅ ይኽእል። ንኡስ ኣንቀጽ 2፣ እቲ ኣብ ትሕቲ ናይዚ ዓንቀጽ እዚ ንኡስ ኣንቀጽ 1 ዝእወጅ ኣዋጅ ብሃገራዊ ባይቶ ብክልተ ሲሶ ድምጺ ናይ ኩሎም ኣባላቱ ከይጸደቐ ኣይረግእን። ስለዚ ሃገራዊ ባይቶ ኣብ ኣኼባ ምስ ዝህሉ ኣብ ውሽጢ ክልተ መዓልቲ፣ እንተዘይኮነ ድማ ኣብ ውሽጢ 30 መዓልቲ ንህጹጽ ኣኼባ ተጸዊዑ ከጽድቆ ኣለዎ። ንኡስ ኣንቀጽ 3፣ ብመሰረት ንኡስ ኣንቀጽ 2 ብሃገራዊ ባይቶ ዝጸደቐ ኣዋጅ ህጹጽ ኩነታት ክሳብ ሽዱሽተ ወርሒ ክጸንዕ ይኽእል። ሃገራዊ ባይቶ ኸኣ ብክልተ ሲሶ ድምጺ ኩሎም ኣባላቱ ነቲ ኣዋጅ ኣብ ሓደ እዋን ንሰለስተ ወርሒ ከናውሖ ይኽእል። ንኡስ ኣንቀጽ 4፣ ሃገራዊ ባይቶ ብመሰረት እዚ ዓንቀጽ እዚ ንዝጸደቐ ኣዋጅ ብውሳኔ ክስዕሮ ይኽእል። ንኡስ ኣንቀጽ 5፣ ኣዋጅ ህጹጽ ኩነታትን ብኡ መሰረት ዝውሰድ ዝኾነ ይኹን ስጉምትን ዝውሰድ ሕጋጋትን ነዚ ዝስዕብ ክፈቅድ ወይ ክምዝዝ ኣይክእልን። ሀ፣ ዓንቀጻት 14 ንኡስ ኣንቀጽ 1ን 2ን፣ 16፣ 17 ንኡስ ኣንቀጽ 2፣ 19 ንኡስ ኣንቀጽ 1 ምድስካል። ለ፣ ኣብ እዋን ህጹጽ ኩነታት መንግስቲ ኣብ ትሕቲ መዝነቱ ብዝሰርሑ ሰባት ንዝተፈጸመ ዘይሕጋዊ ተግባራት ምምሓር። ሐ፣ ወራርን ሓፈሻዊ ህውከትን ኣብ ዘይብሉ እዋን ወተሃደራዊ ሕጊ ምእዋጅ። ዓንቀጽ 28፣ ኣተገባብራ መሰረታዊ መሰላትን ሓርነታትን። ንኡስ ኣንቀጽ 1፣ በዚ ቅዋም እዚ እተፈቕደ እንተዘይኮይኑ፣ ብሃገራዊ ባይቶ ወይ ብኻልእ ለጠቕ ዝበለ ሓጋጊ ኣካል ነዚ ኣብዚ ምዕራፍ እዚ ተዋሂቡ ዘሎ መሰረታዊ መሰላትን ሓርነታትን ዝግህስ ወይ ዝድርት ዝኾነ ይኹን ሕጊ ክሕግግ፣ ብፈጻሚ ኣካልን ክፍልታት መንግስትን ከኣ ዝኾነ ይኹን ስጉምቲ ክውሰድ ኣይፈቅድን። ዝኾነ ይኹን ነዚ መሰረታዊ መሰላትን ሓርነታትን ዝግህስ ሕጊ ወይ ተግባር ከኣ ፍሩስ እዩ። ንኡስ ኣንቀጽ 2፣ በዚ ቅዋም እዚ ዝተዋሕሰ መሰረታዊ መሰላትን ሓርነታትን ተነፊጉኒ ዝብል ሰብ ንዝምልከቶ ቤት ፍርዲ ክጠርዕ መሰል ኣለዎ። ቤት ፍርዲ ኸኣ መሰላትን ሓርነታትን ኣመልካቲ ብዘይሕጋዊ መንገዲ ምንፋጉ ወይ ምጥሓሱ እንተ ደኣ ኣረጋጊጹ፣ ነቲ መሰላትን ሓርነታትን ንምሕላውን ንምርግጋጽን፣ ከምኡውን ዝወረዶ ጉድኣት ንምእራምን፣ ትእዛዛትን ውሳኔታትን ከሕልፍ፣ ካሕሳ እውን ከውህብ ስልጣን ኣለዎ። ዓንቀጽ 29፣ ካልኦት መሰላት። ኣብዚ ምዕራፍ እዚ እተዘርዘረ መሰላት ካብ ናይዚ ቅዋም እዚ መንፈስን ካብ መትከላት ማሕበራዊ ፍትሕን ዲሞክራስን ግዝኣተ ሕግን ንዝፍልፍል ካልእ መሰላት ኣይክልክልን። ምዕራፍ 4፣ ሃገራዊ ባይቶ። ዓንቀጽ 30፣ ውክልና ህዝቢ። ንኡስ ኣንቀጽ 1፣ ካብ 18 ንላዕሊ ዝዕድሚኡ ኤርትራዊ ዜጋ ከድምጽ መሰል ኣለዎ። ንኡስ ኣንቀጽ 2፣ ሃገራዊ ባይቶ ወካልን ኣሳታፍን ዝኾነ ሕጊ ምርጫ የውጽእ። ዓንቀጽ 31፣ ኣቃውማን ዕድመን ሃገራዊ ባይቶ። ንኡስ ኣንቀጽ 1፣ ኣብ ኤርትራ እቲ ዝለዓለ ወካልን ሓጋግን ኣካል ዝኾነ ሃገራዊ ባይቶ ይህሉ። ንኡስ ኣንቀጽ 2፣ ሃገራዊ ባይቶ ብህዝቢ ብእተመርጹ ወከልቲ ይቐውም። ንኡስ ኣንቀጽ 3፣ ኣመራርጻ ኣባላት ሃገራዊ ባይቶ ብምስጢራዊ ድምጺ ዜጋታት ይፍጸም። ንኡስ ኣንቀጽ 4፣ ኣባላት ሃገራዊ ባይቶ ወከልቲ መላእ ህዝቢ ኤርትራ እዮም። ኣብ ምፍጻም መዝነቶም ከኣ ብዕላማታትን መትከላትን ቅዋም ብረብሓ ህዝብን ሃገርን ብሕልንኦምን ይምርሑ። ንኡስ ኣንቀጽ 5፣ ዕድመ ሃገራዊ ባይቶ ድሕሪ ሓፈሻዊ ምርጫ ኣብ ሓደ ወርሒ ካብ ዝካየድ ቀዳማይ ኣኼባኡ ጀሚሩ ን5 ዓመታት ይኸውን። ኣብ እዋን ህጹጽ ኩነታት ሓፈሻዊ ምርጫ ንምክያድ ዝኽልክል ኣገዳዲ ኩነታት ምስ ዘጋጥም፣ ዕድመ ሃገራዊ ባይቶ ብኽልተ ሲሶ ድምጺ ኩሎም ኣባላቱ ን6 ወርሒ ክናዋሕ ይኽእል። ንኡስ ኣንቀጽ 6፣ ሓደ ዜጋ ኣባል ሃገራዊ ባይቶ ኮይኑ ንኽምረጽ ዘብቅዖ ቅድመ ኩነትን ኣባልነቱ ዝስረዘሉ ኩነታትን ካልኦት ተዛመድቲ ጉዳያት ዝውስን ሕጊ ይወጽእ። ኣንቀጽ 32፣ ስልጣንን ዕማማትን ሃገራዊ ባይቶ። ንኡስ ኣንቀጽ 1፣ ብመሰረት ናይዚ ቅዋም እዚ ድንጋጌታት፣ ሀ፣ ሃገራዊ ባይቶ ንሰላምን ርግኣትን ምዕባለን ፍትሓዊ ኣመሓዳድራን ኤርትራ ዘገልግሉ ሕግታትን ውሳኔታትን የውጽእ። ለ፣ ብመሰረት እዚ ቅዋም እዝን ሃገራዊ ባይቶ ዘውጽኦ ሕጊ ብዘፍቅዶ መሰረት እንተዘይኮይኑ፣ ኣብ ኤርትራ ዝኾነ ሰብ ወይ ኣካል ሓይሊ ሕጊ ዘለዎ ውሳነ ክወስድ ኣይክእልን። ንኡስ ኣንቀጽ 2፣ ሃገራዊ ባይቶ ብዕላማታትን መትከላትን ቅዋም ክቕየድን ንምዕዋቱ ክሰርሕን ግዴታ ኣለዎ። ንኡስ ኣንቀጽ 3፣ ሃገራዊ ባጀት ምጽዳቕን ናይ ግብሪ ሕጊ ምውጻእን ስልጣን ሃገራዊ ባይቶ ይኸውን። ንኡስ ኣንቀጽ 4፣ ሃገራዊ ባይቶ ኣህጉራዊ ስምምዓት የጽድቕ። ንኡስ ኣንቀጽ 5፣ ሃገራዊ ባይቶ ለቓሕ መንግስቲ የጽድቕ። ንኡስ ኣንቀጽ 6፣ ሃገራዊ ባይቶ ኩነተ ሰላምን ኲናትን ከምኡ እውን ኣዋጅ ህጹጽ ኩነታት የርግእ። ንኡስ ኣንቀጽ 7፣ ሃገራዊ ባይቶ ኣፈጻጽማ ሕግታት ናይ ምቁጽጻር ስልጣን ኣለዎ። ንኡስ ኣንቀጽ 8፣ ሃገራዊ ባይቶ ብፍጹም ብዝሒ ድምጺ ካብ ኣባላቱ ን5 ዓመት ፕሬዚደንት ይመርጽ። ንኡስ ኣንቀጽ 9፣ ሃገራዊ ባይቶ ብመሰረት ዓንቀጽ 41 ንኡስ ኣንቀጽ 6 ሀን ለን ሐን ብኽልተ ሲሶ ድምጺ ንፕሬዚደንት ቅድሚ ናይ ስልጣን ዕድሚኡ ምእኻሉ ካብ ስልጣን ከውርዶ ወይ ከውርዶን ክኸሶን ይኽእል። ንኡስ ኣንቀጽ 10፣ ሃገራዊ ባይቶ ብመሰረት እዚ ቅዋም እዚ ሽመት የጽድቕ። ንኡስ ኣንቀጽ 11፣ ሃገራዊ ባይቶ ጥርዓን ህዝቢ ዝምርምር ቀዋሚ ኮሚቴ ይምዝዝ። ንኡስ ኣንቀጽ 12፣ ሃገራዊ ባይቶ ቅዋማዊ መዝነቱ ኣብ ግብሪ ንምውዓል ኩሉ ዘድሊ ዘበለ ውሳኔታት ከሕልፍን ስጉምቲ ክወስድን ቀዋምን ግዝያውን ኮሚቴታት ክመዝዝን ይኽእል። ዓንቀጽ 33፣ ምጽዳቕ ንድፊ ሕጊ። ንድፊ ሕጊ ብሃገራዊ ባይቶ ምስ ጸደቐ ናብ ፕሬዚደንት ይመሓላለፍ። ፕሬዚደንት ኸኣ ኣብ ውሽጢ 30 መዓልቲ ፈሪሙ ኣብ ወግዓዊ ጋዜጣ ከም ዝሕተም ይገብር። ዓንቀጽ 34፣ ኣቦ መንበር ሃገራዊ ባይቶ። ንኡስ ኣንቀጽ 1፣ ሃገራዊ ባይቶ ኣብ ቀዳማይ ኣኼብኡ ብፍጹም ብዝሒ ድምጺ ካብ ኣባላቱ ኣቦ መንበሩ ን5 ዓመት ይመርጽ። ንኡስ ኣንቀጽ 2፣ ኣቦ መንበር ሃገራዊ ባይቶ ኣኼባታት ሃገራዊ ባይቶ ይጽውዕን ይመርሕን፣ ኣብ መንጎ ኣኼባታት ከኣ ናይ ቀዋምን ግዝያውን ኮሚቴታትን ቤት ጽሕፈትን ባይቶ ስርሓት የወሃህድን ይመርሕን። ዓንቀጽ 35፣ ማሕላ። ነፍሲ ወከፍ ኣባል ሃገራዊ ባይቶ ነዚ ዝስዕብ ማሕላ ይፍጽም። ኣነ፣ ምሉእ ስም፣ ነቲ ኣባል ሃገራዊ ባይቶ ኤርትራ ክኸውን ዝመረጸኒ ህዝቢ ዘሰከመኒ ሓደራ እሙንን ብቑዕን ብምዃን፣ ንሃገራዊ ቅዋም ኤርትራ ክምእዘዝን ክከላኸለሉን፣ ንሓድነትን ምዕባለን ሃገረይ ብምሉእ ዓቕመይን ሕልናይን ክጽዕትን እምሕል ኣለኹ። ዓንቀጽ 36፣ ኣኼባታት፣ ውሽጣዊ ሕግታትን መምርሒታትን ሃገራዊ ባይቶ። ንኡስ ኣንቀጽ 1፣ ሃገራዊ ባይቶ ምዱብ ኣኼባታት ይገብር፣ ግዜን ንውሓትን ኣኼባታቱ ኸኣ ይውስን። ንኡስ ኣንቀጽ 2፣ ሃገራዊ ባይቶ ብጻውዒት ፕሬዚደንት ወይ ብኣቦ ወንበር ሃገራዊ ባይቶ ወይ ከኣ ብሓደ ሲሶ ኣባላት ሃገራዊ ባይቶ ህጹጽ ኣኼባ ክገብር ይኽእል። ንኡስ ኣንቀጽ 3፣ ምልኣተ ጉባኤ ሃገራዊ ባይቶ ብፍርቂ ኣባላቱ ይቐውም። ንኡስ ኣንቀጽ 4፣ ኣብዚ ቅዋም እዚ እንተዘይተወሲኑ፣ ጉዳያት ብብዝሒ ድምጺ ናይቶም ዝተረኽቡ ኣባላት ይውሰን። ማዕረ ድምጺ ኣብ ዘጋጥመሉ ግዜ ኸኣ ኣቦ ወንበር ዝደገፎ ውሳኔ ይጸድቕ። ንኡስ ኣንቀጽ 5፣ ሃገራዊ ባይቶ ንኣሰራርሕኡ፣ ኣወዳድባን ዕማማቱን ቅዋምን ግዝያውን ኮሚቴታትን ቤት ጽሕፈቱን፣ ከምኡውን ንስነ ምግባር ኣባላቱን ንግሉጽነት ኣሰራርሕኡን ዝሰርሕ ውሽጣዊ ሕግታትን መምርሒታትን የውጽእ። ዓንቀጽ 37፣ ቤት ጽሕፈት ሃገራዊ ባይቶን ኮሚቴታትን። ንኡስ ኣንቀጽ 1፣ ሃገራዊ ባይቶ ብኣቦ ወንበሩ ዝምራሕ ንሃገራዊ ባይቶን ኮሚቴታቱን ዘገልግል ቤት ጽሕፈት ይህልዎ። ንኡስ ኣንቀጽ 2፣ እዘን ብመሰረት ዓንቀጽ 32 ንኡስ ኣንቀጽ 12 ዝቖማ ኮሚቴታት ዝኾነ ይኹን ሰብ ኣብ ቅድሚአን ቀሪቡ ብምምሓል ሓበሬታ ከም ዝህበንን ከምኡውን ኣድላይ ሰነዳት ከም ዘቕርበለንን ናይ ምግባር ስልጣን ኣለወን። ዓንቀጽ 38፣ ጉቡኣትን ሓለፋታትን ኣባላት ሃገራዊ ባይቶ። ንኡስ ኣንቀጽ 1፣ ኩሎም ኣባላት ሃገራዊ ባይቶ ከም ኣባላት ሃገራዊ ባይቶ ናይ መዝነቶም ክብሪ ክሕልዉን ተመቕሊሎም ንህዝቢ ከገልግሉን ግቡኦም እዩ። ንኡስ ኣንቀጽ 2፣ ሓደ ኣባል ሃገራዊ ባይቶ ገበን እንዳፈጸመ እንተዘይተታሒዙ ብገበን ኣይክሰስን። ክሲ ምስ ዝቐርበሉ ሃገራዊ ባይቶ ብዝውስኖ ኣገባብ ክኽሰስ ይከኣል። ንኡስ ኣንቀጽ 3፣ ሓደ ኣባል ሃገራዊ ባይቶ ኣብ ኣኼባ ሃገራዊ ባይቶ ወይ ኣብ ኮሚቴታቱ ወይ ካብኡ ወጻኢ ምስ መዝነቱ ኣብ ዝዛመድ ጉዳይ ብዘቕርቦ ሓሳብን ርእይቶን ኣይክሰስን ወይ ኣይሕተትን። ንኡስ ኣንቀጽ 4፣ ንሓለፋታትን ጉቡኣትን ኩነታት መዝነትን ደሞዝን ኣባላት ሃገራዊ ባይቶ ዝምልከት ሕግታት ብሃገራዊ ባይቶ ይጸድቕ። ናይ ኩሎም ኣባላት ሃገራዊ ባይቶ ሓለፋታት ድማ እተሓለወ ይኸውን። ምዕራፍ 5፣ ፈጻሚ ኣካል። ዓንቀጽ 39፣ ፕሬዚደንት መራሕ ሃገርን መንግስትን። ንኡስ ኣንቀጽ 1፣ ፕሬዚደንት ኤርትራ መራሕ ሃገርን መንግስትን ላዕለዋይ ኣዛዚ ሓይልታት ምክልኻል ኤርትራን እዩ። ንኡስ ኣንቀጽ 2፣ ፈጻሚ ስልጣን ሃገረ ኤርትራ ኣብ ኢድ ፕሬዚደንት እዩ። ፕሬዚደንት ድማ ምስ ካቢነ ሚኒስትራቱ እናተማኸረ ብመሰረት እዚ ቅዋም እዚ ኣብ ግብሪ የውዕሎ። ንኡስ ኣንቀጽ 3፣ ፕሬዚደንት ምእዛዝ ንቅዋም፣ ህላወን ክብረትን መንግስቲ፣ ግቡእ ኣሰራርሓ ምምሕዳራዊ ትካላት፣ ረብሓን ድሕነትን፣ ከምኡውን በዚ ቅዋም እዚ ዝተፈልጠ ናይ ኩሉ ዜጋ መሰረታዊ መሰላትን ሓርነታትን የረጋግጽ። ዓንቀጽ 40፣ ናይ ዝምረጽ ፕሬዚደንት ብቕዓት። ሓደ ኣባል ሃገራዊ ባይቶ ንፕሬዚደንትነት ንኽምረጽ ብትውልዲ ኤርትራዊ ዜጋ ክኸውን ኣለዎ። ዓንቀጽ 41፣ ኣመራርጻን ዕድመ ስልጣንን ፕሬዚደንት። ንኡስ ኣንቀጽ 1፣ ፕሬዚደንት ካብ ኣባላት ሃገራዊ ባይቶ ብፍጹም ብዝሒ ድምጺ ይምረጽ። ሓደ ኣባል ሃገራዊ ባይቶ ንፕሬዚደንትነት ንኽሕጸ ናይ 20 ሚእታዊት ኣባላት ሃገራዊ ባይቶ ደገፍ ክረክብ ኣለዎ። ንኡስ ኣንቀጽ 2፣ ዕድመ ስልጣን ፕሬዚደንት ማዕረ እቲ ዝመረጾ ሃገራዊ ባይቶ ን5 ዓመት ይኸውን። ንኡስ ኣንቀጽ 3፣ ሓደ ሰብ ካብ ክልተ ግዜ ንላዕሊ ንፕሬዚደንትነት ኣይምረጽን። ንኡስ ኣንቀጽ 4፣ ፕሬዚደንት ብሞት ወይ ብፍቓዱ ካብ ስልጣን ብምውራድ ወይ ብመሰረት ንኡስ ኣንቀጽ 6 ካብ ስልጣን ተኣልዩ ቦትኡ ምስ ዝለቅቕ ብኣቦ መንበር ሃገራዊ ባይቶ ይትካእ። ኣቦ መንበር ሃገራዊ ባይቶ ኸኣ ክሳዕ ካልእ ፕሬዚደንት ዝምረጽ ካብ 30 መዓልታት ንዘይነውሕ ግዜ ግዜያዊ ፕሬዚደንት ኮይኑ የገልግል። ንኡስ ኣንቀጽ 5፣ እቲ ብመሰረት ናይዚ ዓንቀጽ እዚ ንኡስ ኣንቀጽ 4 ፕሬዚደንት ዝምረጽ ሰብ ንዕላማታት ንኡስ ኣንቀጽ 3 ከም ሙሉእ ግዜ ኣይቁጸረሉን። ንኡስ ኣንቀጽ 6፣ ንፕሬዚደንት ብክልተ ሲሶ ድምጺ ኣባላት ሃገራዊ ባይቶ በዚ ዝስዕብ ምኽንያታት ካብ ስልጣን ምውራዱ ይከኣል። ሀ፣ ንቅዋም ብምጥሓስ ወይ ንሕጊ ብዕቱብ ብምጥሓስ ገበነኛ ኮይኑ ምስ ዝርከብ። ለ፣ ንስልጣንን ክብረትን ፕሬዚደንት ዘየብቅዕ ዝገበሮ ድኽመትን ስነ ምግባራዊ ውድቀትን ምስ ዘርኢ። ሐ፣ ስልጣን ፕሬዚደንት ንምፍጻም ዘየኽእሎ ኣካላዊ ወይ ኣእምሮኣዊ ጉድለት ምስ ዘጓንፎ። ንኡስ ኣንቀጽ 7፣ ሃገራዊ ባይቶ ፕሬዚደንት ዝምረጸሉ ከምኡውን ካብ ስልጣን ዝወርደሉ ቅጥዕታት ብሕጊ ይውስን። ዓንቀጽ 42፣ ስልጣንን ዕማማትን ፕሬዚደንት። ፕሬዚደንት እዚ ዝስዕብ ስልጣንን ዕማማትን ይህልዎ። ንኡስ ኣንቀጽ 1፣ ኣብ ዓመት ሓንሳእ ብዛዕባ ኩነታት ሃገርን ፖሊሲታት መንግስትን ንሃገራዊ ባይቶ መደረ ምግባር። ንኡስ ኣንቀጽ 2፣ ብመሰረት ዓንቀጽ 27 ህጹጽ ኩነታት ምእዋጅ፣ ንምክልኻል ሃገር ኣብ ዝድለየሉ እዋን ከኣ ኩነተ ኲናት ምእዋጅ። ንኡስ ኣንቀጽ 3፣ ኣብ ዘድሊ እዋን ህጹጽ ኣኼባ ሃገራዊ ባይቶ ምጽዋዕን ነቲ ኣኼባ መግለጺ ምቕራብን። ንኡስ ኣንቀጽ 4፣ ሃገራዊ ባይቶ ንዘጽደቖ ሕጊ ምኽታምን ኣብ ወግዓዊ ጋዜጣ ከም ዝሕተም ምግባርን። ንኡስ ኣንቀጽ 5፣ ብሃገራዊ ባይቶ እተወሰነ ሕግታትን ውሳኔታትን ኣብ ግብሪ ምውዓሉ ምርግጋጽ። ንኡስ ኣንቀጽ 6፣ ኣህጉራዊ ስምምዓት ምዝታይን ምኽታምን፣ ከምኡውን ነዚ ስልጣን እዚ ምውካል። ንኡስ ኣንቀጽ 7፣ ብምጽዳቕ ሃገራዊ ባይቶ፣ ሚኒስትራት፣ ኮሚሽነራት፣ ጠቕላሊ ኦዲተር፣ ጠቕላሊ ኣመሓዳሪ ሃገራዊ ባንክ፣ ኣቦ መንበር ርእሰ ኣብያተ ፍርዲ፣ ብኻልእ ናይዚ ቅዋም እዚ ድንጋጌታት ወይ ካልእ ሕግታት ብፕሬዚደንት ክሽየሙ ዘለዎም ካልኦት ሰባትን ምሻም። ንኡስ ኣንቀጽ 8፣ ብእማመ ኮሚሽን ፍርዳዊ ኣገልግሎትን ብምጽዳቕ ሃገራዊ ባይቶን ፈራዶ ርእሰ ኣብያተ ፍርዲ ምሻም። ንኡስ ኣንቀጽ 9፣ ብእማመ ኮሚሽን ፍርዳዊ ኣገልግሎት ደያኑ ታሕተዎት ኣብያተ ፍርዲ ምሻም። ንኡስ ኣንቀጽ 10፣ ኣምባሳደራትን ዲፕሎማስያዊ ወኪላትን ምምዛዝን ምቕባልን። ንኡስ ኣንቀጽ 11፣ ላዕለዎት ሓለፍቲ ሓይልታት ምክልኻልን ጸጥታን ኤርትራ ምምዛዝ። ንኡስ ኣንቀጽ 12፣ ኣንቀጽ 27 ንኡስ ኣንቀጽ 5 ለ እተዓቀበ ኮይኑ፣ ንበደለኛታት ፍርዲ ምንካይን ምሕረት ምሃብን። ንኡስ ኣንቀጽ 13፣ ንብቑዕ ምምሕዳር ኣድላይ ምስ ዝኸውን፣ ምስ ምምሕዳር ሲቪላዊ ኣገልግሎት ብምምኽኻር፣ ሚኒስትርታትን ክፍልታትን መንግስቲ ምቋም ወይ ምፍራስ። ንኡስ ኣንቀጽ 14፣ ኣኼባታት ካቢነ ምምራሕን ንጥፈታቱ ምውህሃድን። ንኡስ ኣንቀጽ 15፣ ናብ ሃገራዊ ባይቶ ንምጽዳቕ ዝቐርቡ ንድፊ ሕግታትን ባጀትን ምእማም። ንኡስ ኣንቀጽ 16፣ ምስ ዝምልከቶም ትካላትን ሰባትን ብምምኽኻር፣ ንዜጋታት ኤርትራ፣ ከምኡውን ንኻልኦት ተቐማጦን ኣዕሩኽን ኤርትራ ናይ ክብሪ ንሻን ምሽላም። ንኡስ ኣንቀጽ 17፣ ኣንቀጽ 52 ንኡስ ኣንቀጽ 1 ዝተሓለወ ኮይኑ፣ ብፕረዚደንት ዝተሸመ ሰብ ካብ መዝነቱ ብፕረዚደንት ምውራድ ይከኣል። ኣንቀጽ 43፣ ካብ ጉዳይ ሲቪላውን ገበናውን ክሲ ናጻ ምዃን። ንኡስ ኣንቀጽ 1፣ ስልጣን ፕረዚደንት ዝሓዘ ሰብ፣ ሀ፣ ምስ መንግስታዊ ስርሑ ከም ፕረዚደንት ብዝተዛመደ ጉዳይ እንተዘይኮይኑ፣ ብሲቪላዊ ጉዳይ ኣይክሰስን። ኣብ ክንድኡ ግን መንግስቲ ክኽሰስ ይኽእል። ለ፣ ብመሰረት ዓንቀጽ 41 ንኡስ ኣንቀጽ 6 ሀን ለን እንተዘይኮይኑ፣ ብገበን ኣይክሰስን። ንኡስ ኣንቀጽ 2፣ ፕረዚደንት ካብ መዝነቱ ምስ ወረደ፣ ዝኾነ ቤት ፍርዲ ኣብ መንግስታዊ ስርሑ ብዝፈጸሞ ተግባር ኣብ ልዕሊኡ ንዝቐርብ ሲቪላዊ ክሲ ኣይቅበልን። ዓንቀጽ 44፣ ፕረዚደንት ንዝነበረ ሰብ ዝወሃብ ሓለፋ። ፕረዚደንት ንዝነበረ ሰብ ዝወሃብ ሓለፋ ብሕጊ ይውሰን። ዓንቀጽ 45፣ ማሕላ። ፕረዚደንት ዝተመርጸ ነዚ ዝስዕብ ማሕላ ይፍጽም። ኣነ፣ ሙሉእ ስም፣ ከም ፕረዚደንት ሃገር ኤርትራ፣ ንቋም ኤርትራ ክምእዘዝን ክከላኸለሉን፣ ንህዝቢ ኤርትራ ብሙሉእ ዓቕመይን ሕልናይን ከገልግሎን እምሕል ኣለኹ። ዓንቀጽ 46፣ ካቢኔ። ንኡስ ኣንቀጽ 1፣ ብፕረዚደንት ዝምራሕ ናይ ሚኒስትራት ካቢኔ ይህሉ። ንኡስ ኣንቀጽ 2፣ ፕረዚደንት ካብ ኣባላትን ዘይኣባላትን ሃገራዊ ባይቶ ሚኒስትራት ክሸይም ይኽእል። ንኡስ ኣንቀጽ 3፣ ካቢኔ ንፕረዚደንት ኣብዚ ዝስዕብ ይሕግዞ። ሀ፣ ስርሓት መንግስቲ ኣብ ምምራሕን ምውህሃድን ምክትታልን። ለ፣ ናብ ሃገራዊ ባይቶ ዝቐርብ ሃገራዊ ባጀት መንግስቲ ኣብ ምጽናዕን ምድላውን። ሐ፣ ናብ ሃገራዊ ባይቶ ዝቐርብ ንድፊ ሕግታት ኣብ ምጽናዕን ምድላውን። መ፣ ፖሊሲታትን ውጥናትን ኣብ ምጽናዕን ምድላውን። ንኡስ ኣንቀጽ 4፣ ፕረዚደንት ንኣወዳድባ፣ ንኣሰራርሓ፣ ንዕማማት ስነ ምግባርን ካቢነን ቤት ጽሕፈት ፕረዚደንትን ዝምልከት መምርሒ የውጽእ። ኣንቀጽ 47፣ ተሓታትነት ሚኒስትራት። ንኡስ ኣንቀጽ 1፣ ኩሎም ሚኒስትራት፣ ሀ፣ ንኣመሓዳድራን ስራሕን ሚኒስትራቶም ብዝምልከት ብውልቂ ንፕረዚደንት፣ ለ፣ ከም ካቢነ ብሓባር ብመንገዲ ፕረዚደንት ንሃገራዊ ባይቶ ተሓተትቲ እዮም። ንኡስ ኣንቀጽ 2፣ ሃገራዊ ባይቶ ወይ ኮሚቴታቱ ንዝኾነ ይኹን ሚኒስተር ብዛዕባ ፖሊሲታትን ስርሓትን ሚኒስትርኡ ንምሕታት ብመንገዲ ቤት ጽሕፈት ፕረዚደንት ክጽውዖ ይኽእል። ምዕራፍ 6፣ ምምሕዳር ፍትሒ። ኣንቀጽ 48፣ ኣብያተ ፍትሒ። ንኡስ ኣንቀጽ 1፣ ፍርዳዊ ስልጣን ኣብ ኢድ ርእሰ ኣብያተ ፍርድን ካልእ ብሕጊ ዝቖመ ታሕተዋይ ኣብያተ ፍርድን ይኸውን። ብመሰረት እዚ ቅዋም እዝን ካልእ ሕግታትን ከኣ ብሽም ህዝቢ ኣብ ግብሪ ይውዕል። ንኡስ ኣንቀጽ 2፣ ኣብያተ ፍርዲ ኣብ ምፍጻም ፍርዳዊ መዙ ካብ ምቁጽጻርን ምምራሕን ዝኾነ ይኹን ሰብ ወይ ስልጣን ናጻ እዩ። ፈራዶ ንሕግን ብሕጊ ንዝውሰን ስነ ምግባርን ንሕልኖኦምን ተኣዘዝቲ ይኾኑ። ንኡስ ኣንቀጽ 3፣ ዳኛ ኣብ ምትግባር ፍርዳዊ ስልጣን ብዝፍጽሞ ተግባራት ኣይክሰስን። ንኡስ ኣንቀጽ 4፣ ኩሉ ኣካላት መንግስቲ ብመሰረት እዚ ቅዋም እዝን ካልእ ሕግታትን ኣብያተ ፍርዲ ስርሑ ብግቡእን ብጽፉፍን መንገዲ ምእንቲ ክፍጽምን ናጽነቱን ክብረቱን ምእንቲ ክሕሎን ኣድላዪ ምትሕግጋዝ ክገብር ኣለዎ። ዓንቀጽ 49፣ ርእሰ ኣብያተ ፍርዲ። ንኡስ ኣንቀጽ 1፣ ርእሰ ኣብያተ ፍርዲ እቲ ዝለዓለ ይግባይ ዝበሃሎ ቤት ፍርዲ ይኸውን፣ ብኣቦ መንበሩ ድማ ይምራሕ። ንኡስ ኣንቀጽ 2፣ ርእሰ ኣብያተ ፍርዲ፣ ሀ፣ ነዚ ቅዋም እዚ ናይ ምትርጓምን ብዛዕባ ቅዋምነት ናይቶም ብመንግስቲ ዝወጹ ሕግታት ወይ ዝውሰዱ ስጉምትታት ናይ ምውሳንን በይናዊ ስልጣን ይህልዎ። ለ፣ ብመሰረት ናይዚ ቅዋም እዚ ዓንቀጽ 41 ንኡስ ኣንቀጽ 6 ሀን ለን ፕሬዚደንት ካብ ስልጣን ወሪዱ ምስ ዝኽሰስ ናይ ምፍራዱ በይናዊ ስልጣን ይህልዎ። ሐ ካብ ታሕታይ ኣብያተ ፍርዲ ንዝመጽእ ይግባያት ይሰምዕን ይዳንን። ንኡስ ኣንቀጽ 3 ርእሰ ኣብያተ ፍርዲ ውሽጣዊ ኣወዳድብኡን ኣሰራርሕኡን ይውስን። ንኡስ ኣንቀጽ 4 ዕድመ ኣገልግሎትን ብዝሕን ደያኑ ርእሰ ኣብያተ ፍርዲ ብሕጊ ይውሰን። ኣንቀጽ 50 ታሕተዋይ ኣብያተ ፍርዲ። ስልጣንን ኣወዳድባን ኣሰራርሓን ታሕተዋይ ኣብያተ ፍርድን ዕድመ ኣገልግሎት ደያንኡን ብሕጊ ይውሰን። ኣንቀጽ 51 ማሕላ። ኩሉ ፈራዳይ ነዚ ዝስዕብ ማሕላ ይፍጽም። ኣነ ምሉእ ስም ብቋምን ብኻልኦት ሕግታትን ተማእዚዘ ፍትሒ ክብይን ኣብ ምፍጻም ፍትሒ ንሕግን ንሕልናይን እሙን ብምዃን መዝነተይ ክፍጽም እምሕል ኣለኹ። ኣንቀጽ 52 ምልጋስ ፈራዳይ። ንኡስ ኣንቀጽ 1 ብምኽንያት ኣእምሮኣዊ ወይ ኣካላዊ ዘይብቕዓት ወይ ብምጥሓስ ሕጊ ወይ ስነ ምግባር ብመሰረት ኣብ ታሕቲ ዘሎ ንኡስ ኣንቀጽ 2 ሓደ ፈራዳይ ቅድሚ ዕድመ ስርሑ ምእኻሉ ብእማመ ኮሚሽን ፍርዳዊ ኣገልግሎት ብፕሬዚደንት ጥራይ ካብ ስርሑ ክለግስ ይኽእል። ንኡስ ኣንቀጽ 2 ኣብ ንኡስ ኣንቀጽ 1 ብእተወሰነ መሰረት ኮሚሽን ፍርዳዊ ኣገልግሎት ሓደ ፈራዳይ ካብ ስርሑ ክለግስ ከም ዘለዎን ዘይብሉን መርመራ የካይድ። ኮሚሽን ፍርዳዊ ኣገልግሎት ሓደ ፈራዳይ ካብ ስርሑ ክእለ እንተ ደኣ ወሲኑ ኸኣ እማመኡ ናብ ፕሬዚደንት የቕርብ። ንኡስ ኣንቀጽ 3 ፕሬዚደንት ኮሚሽን ፍርዳዊ ኣገልግሎት ብዘቕረበሉ ርእይቶ መሰረት ንሓደ ኣብ ትሕቲ መርመራ ዘሎ ፈራዳይ ካብ ስርሑ ክግልሎ ይኽእል። ኣንቀጽ 53 ኮሚሽን ፍርዳዊ ኣገልግሎት። ንኡስ ኣንቀጽ 1 ብመሰረት እዚ ቅዋም እዚ ኣተሓራርያን ኩነታት ስራሕን ፈራዶ ዝከታተልን ብዛዕባኡ ሓሳብ ዘቕርብን ሓደ ኮሚሽን ፍርዳዊ ኣገልግሎት ይህሉ። ንኡስ ኣንቀጽ 2 ዝርዝር ስልጣንን ኣወዳድባን ዕማማትን ኮሚሽን ፍርዳዊ ኣገልግሎት ብሕጊ ይውሰን። ኣንቀጽ 54 ኣኽባር ሕጊ። ስልጣኑን ዕማማቱን ብሕጊ ዝውሰን ኣኽባር ሕጊ ይህሉ። ምዕራፍ 7 እተፈላለየ ድንጋጌታት። ኣንቀጽ 55 ጠቕላሊ ኦዲተር። ንኡስ ኣንቀጽ 1 ናይ መንግስቲ ኣታውን ወጻእን ካልእ ፋይናንሳዊ ንጥፈታትን ዝምርምርን ዓመታዊ ጸብጻቡ ናብ ሃገራዊ ባይቶ ዘቕርብን ጠቕላሊ ኦዲተር ይህሉ። ንኡስ ኣንቀጽ 2 ጠቕላሊ ኦዲተር ብምጽዳቕ ሃገራዊ ባይቶ ብፕሬዚደንት ን5 ዓመታት ይሽየም፣ ንሃገራዊ ባይቶ ኸኣ ተሓታቲ ይኸውን። ንኡስ ኣንቀጽ 3 ዝርዝር ስልጣን፣ ኣወዳድባ፣ ዕማማት ጠቕላሊ ኦዲተርን ቤት ጽሕፈቱን ብሕጊ ይውሰን። ኣንቀጽ 56 ሃገራዊ ባንክ። ንኡስ ኣንቀጽ 1 ከም ማእኸላይ ባንክ ዘገልግል፣ ፋይናንሳዊ ትካላት ዝቆጻጸርን ሃገራዊ ባጤራ ዘመሓድርን ሓደ ሃገራዊ ባንክ ይህሉ። ንኡስ ኣንቀጽ 2 ሃገራዊ ባንክ ብምጽዳቕ ሃገራዊ ባይቶ ብፕሬዚደንት ዝምዘዝ ጠቕላላ ኣመሓዳሪ ይህልዎ። ኣባላቱ ብፕሬዚደንት ዝምዘዙ ቦርድ ሃገራዊ ባንክ ኸኣ ይህሉ። ንኡስ ኣንቀጽ 3 ዝርዝር ስልጣን፣ ኣወዳድባ፣ ዕማማት ሃገራዊ ባንክ ብሕጊ ይውሰን። ኣንቀጽ 57 ምምሕዳር ሲቪላዊ ኣገልግሎት። ንኡስ ኣንቀጽ 1 ሰራሕተኛታት ሲቪላዊ ኣገልግሎት ዝሕረይሉ፣ ኣብ ስራሕ ዝምደብሉን ካብ ስራሕ ዝሰናበትሉን፣ ንስነ ምግባሮምን ግቡኣቶምን መሰላቶምን ዘነጽር ሕግታትን ዘመሓድር ቤት ጽሕፈት ሲቪላዊ ኣገልግሎት ይህሉ። ንኡስ ኣንቀጽ 2 ዝርዝር ስልጣን፣ ኣወዳድባ፣ ዕማማት ምምሕዳር ሲቪላዊ ኣገልግሎት ብሕጊ ይውሰን። ኣንቀጽ 58 ኮሚሽን ምርጫ። ንኡስ ኣንቀጽ 1 ብመሰረት ሕጊ ምርጫ፣ ምርጫታት ናጻን ርትዓውን ምዃኑ ዘረጋግጽ፣ ኣካይዳ ምርጫ ዘመሓድርን ንዝለዓለ ጉዳያት ዝውስንን፣ ህዝቢ ብዛዕባ ምርጫታትን ካልእ ዲሞክራሲያዊ ኣገባባትን ከም ዝፈልጥ ዝገብርን ናጻን ጣልቃ ዘይብሉን ኮሚሽን ምርጫ ይህሉ። ንኡስ ኣንቀጽ 2 ኮሚሽነር ምርጫ ብምጽዳቕ ሃገራዊ ባይቶ ብፕሬዚደንት ይሽየም፣ ዕድመ ኣገልግሎቱ ኸኣ ብሕጊ ይውሰን። ንኡስ ኣንቀጽ 3 ዝርዝር ስልጣን፣ ኣወዳድባ፣ ዕማማት ኮሚሽን ምርጫ ብሕጊ ይውሰን። ኣንቀጽ 59 ምምሕያሽ ቅዋም። ንኡስ ኣንቀጽ 1 ዝኾነ ናይዚ ቅዋም እዚ ድንጋጌ ንኽመሓየሽ ካብ ፕሬዚደንት ወይ ካብ ፍርቂ ኣባላት ሃገራዊ ባይቶ ሓሳብ ክቐርብ ይኽእል። ንኡስ ኣንቀጽ 2 ዝኾነ ናይዚ ቅዋም እዚ ድንጋጌ፣ ሀ፣ ሃገራዊ ባይቶ ብሰለስተ ርብዒ ድምጺ ናይ ኩሎም ኣባላቱ ክመሓየሽ ኣለዎ ንዝብሎ ዓንቀጽ ኣነጺሩ ንኽመሓየሽ ብምውሳኑ፣ ለ እቲ ምምሕያሽ ድሕሪ ሓደ ዓመት ከም ብሓድሽ ብሃገራዊ ባይቶ ተዘትዩሉ ብኣርባዕተ ሕምሲት ድምጺ ኩሎም ኣባላቱ ምስ ዝድገፍ ክመሓየሽ ይከኣል።